በስመ አብ ወወልድ ወመንፈስ ቅዱስ አሐዱ አምላክ አነ ንሕና ብጸጋ እግዚአብሔር ዝተቀባና ኣብ ቤተ ክርስቲያን ቅድስት ማርያም ኣብ ቤተ ክርስቲያን ቅዱስ ቂርቆስ ኣብ ቤተ ክርስቲያን ጽርሐ ጽዮን ግላስጎን በርሚንግሃምን እዮም ዘለዉ ዝተቐቡ ንምግልጋል ዝተጸውዑ ኣብ ቅድሚ ጎይታ ጎይቶትን ኖላውያንን ዝኾነ እግዚአብሔር ኣብ ቅድሚ ቅዱሳን መላእክቱን ኣብ ቅድሚ ቅዱስ ፓትርያርክ አቡነ ባስልዮስ ብፁዓን ጳጳሳትን ኣብ ቅድሚ ብፁዓን ኣቦታት ካህናት ኣሕዋት ዲያቆናት አቦታትን አዴታትን መንእስያትን ህፃናትን ነዚህ ኣብ ታሕቲ ተዘርዚሩ ዘሎ ቃላት ከየጉደልና ክንፍጽም ምዃንና እንሆ ቃል ኪዳን ንዓቱ ኣለና። ኣብ ኦርቶዶክስ ተዋህዶ ቤተ ክርስቲያን ክሳብ መወዳእታ እስትንፋስ ጸኒና ክንነብር ንናይ ቤተ ክርስቲያን ሕግን ስርዓትን ትምህርትን ክንህሉ ብዝተኻለና ሁሉ ተግሂናን ነብሂናን እምነትና ንህዝብና ክንምህር ንበዓልና እውን ንዚ ኩሉ ብተግባር እናረኣና ንምእመናን ጽቡቕ ኣብነት ክንከውን ንምእመናንና ክንፈቱ ብርህራሄ ብጥበብን ክንዓሊ ተገዲስና ክንህልዎምን ክነገልግሎምን ከይተሓከናን ድኻምና እውን ከይጸብጸብና ንኩሎም ምእመናን ኣብ እግዚአብሔር ክነቕርብ ንዝጠፍኡ ክንደሊ ንዝደኸሙ ክነሳሊ ኣላይን ጠያቕን ነዘይብሎም ክንዓልን ክንጥይቕን ምስ ኩሉ ሰብ ሕጉስን ርህሩህን ክንከውን ንኩሎም ምእመናን ማዕረ ጌርና ክንርዮ እዚ ከዓ ጾወታ ዘርኢ ቋንቋ አውራጃ ማይቤት ገዛ አሌት ከይፈለና ኣክንዲ ሓደ እንተሓደ ከይዘረና ከይተሓለቕና ብዘይ ኣድልዎ ማዕረ ጌርና ክንርዮ ካብ ኩሉ ሰባት ከይንእበይ ኣብ ልዕሊ ህዝብን ምእመናንን ከይጉተት ንምእመናን ከይንንዕቕ ክስከምዎን ክገብርዎን ዘይከኣሎም ነገራት ንምእመናን ከይንእዝዞም ከይነሰክሞም ምስ ትእዛዝ ጎይታናን አምላኽናን መድኃኒናን ኢየሱስ ክርስቶስ ዝቃረን ትእዛዝ ከይንእዝዞም ናብ ንስሓ ንዝምለሱ ኩሎም ማዕጾ ምህረት ከይናዕጽወሎም ብዘይ ኩርዓት ንኩሎም ምእመናን አገልግሎት ክንህቦም መራሒ ቤተ ክርስቲያን ዝኾኑ ቅዱስ ፓትርያርክ አቡነ ባስልዮስ ኣብ ሀገረ ስብከቱ ብጾቱ ዝኾኑ ብፁዓን ጳጳሳት ክነኽብር ትእዛዛቶም ክንሰምዕ ክንፍጽም ከምዝኾና ቃልና በመሐላ ነስማዕ ኣለና። ነዚ ኩሉ ዝበልናዮ እግዚአብሔር ከፈጽመና ናብኡ ዝነብርዎ ጸሎት ዕጣንን መስዋዕትን ምእንትን ክቀበለልና ቅዱሳን አቦታት ካህናት
ዲያቆናት አቦታትን አዴታትን መንስያትን ሕፃናትን ኩልሁም ጸልዩልና ለኩልሁም እንሰግዳለን። እግዚአብሔር አምላክና ክብር ምስጋና ይብዛሃየው። በርባዕተ ማዕጠናት ሰላምታ ጽዮማ አለው ቅዱሳን ሐዋርያት አቦታትና በርባዕተ ማዕጠናት ምብራቅ ምዕራብ ሰሜን ደቡብ ከይዶም ወንጌለ መንግስቱ ዝሰበኩ ወንጌል መንግስት ዝስበከላ ቅዱስ ቤተ ክርስቲያን እዞም አቦታትን ለዚህ ህዝቢ በቅንዕና ከማሐድሩ ሌላም ጉሌላን ዘይብሎ ንሃብታምን ንድኻን ንምሁርን ዘይተማሃረን ንዓብይን ንንእሽቶን ከይፈለዩ በዓሌት ብዘሪ ብቋንቋ ንህዝብና ዘይጎዣዥሉ ረብሓ ናይዚ ዓለም ዘየጥቆም ንቅድስ ቤተ ክርስቲያን ብደሙ ንዘንጽሓ እግዚአብሔር ወልድ ኢየሱስ ክርስቶስ በፍጹም ትህትናን አምልኮትን ከገልግሉ ቃላት ይወማለሞ ንዓይን ንዓታቶምን አቦታት አዴታት ሁሉኩም ህዝበ ክርስቲያን ጸሎትኩም ይድግፈናዩሞ በጸሎት ሁሉ ጊዜ ክዝክሩና ሐደራ ንብል ሎሚ ክህነት ወሲዶም አለው ኃላፊነት ቀሊል አይኮነን። ስለዚህ ነዛ ኃላፊነት እዚ በሸለልትነት ተቀበሉ ብዙሃት አለው ደቀ በለዓም ዝኾኑ ብኹርኖም ዝሸጡ ከሙ ድማ ምንት ቤተ ክርስቲያን ምንትን ህዝብን በጃ ዝሓፉ ድማ አገልገልት ንጹሃን ድማ አለው። ስለዚህ ኩላትና ንጹሃን ኮይና ክትርዩና ኩላትና ቅዱሳት ኮይና ክትርዩና ኩላትና ናይ ሰላም ወንጌል ሰበክቲ ኮይና ክትርዩና ናታትኩም ጸሎት ይረዳዕና ይሞ ቦታታት ህዝቢ ካብ ስሜት ነፃ ኮይኑ ጽኛ ኮይኑ ንለናዮ ጊዜ ሓሊፍና ንታ ተስፋ ንገብራ ሃገርናን መንግስተ ሰማያትን ከውርሰና እግዚአብሔር ወልድ ኢየሱስ ክርስቶስ ቅዱስ ፈቃድ ይሁነልና ነቦታትና ድመንጠና ነሐበርና በአገልግሎቶም እግዚአብሔር አምላክ ዝምስገነሉ ይግበረልና እቶም ያዋንስ ታታ ሚጸንብረና እግዚአብሔር በሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማያት ከማሁ በምድር ሲሳየነ ዘለለዕለትነ ሀበነ ወኅድግ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ